ኢየሱስ ፈጺሙ ዘይበሎ ካሪስቲው ተዳልዩ ዝቀረበ ምዕራፍ 37 ወድኻ ነፍሱ አጥፊው በቃ ገሃነብ አትዩ ኢየሱስ ፈጺሙ ዘይበሎ ኢየሱስ ናይ መጨረሽታ ቃል እዩ ነፍስኻ ምጥፋእ ዘይረብሕ ሕማቕ መልስታት ዘለዎም ከቢድ ዝኾኑ ሕቶታት የልዕሉ ወድኻ ኣበይ እዩ ዘሎ ብነፍሰ ቅትለት ሓጢኣት ገሃነብ ኣትዩ ጓልኪ ኣበያ ዘላ ንስሓ ኸይኣተወት ስለ ዝሞተት ንዘለኣለም ጠፊኣ እያ ከምዚ ዓይነት ምቾት ዘይህቡ መልስታት ካብ ናይ ኣጸናናዒ ዝኾነ ንጉስ ልቢ ኣዝዩ ዝረሓቐ እዩ ኢየሱስ ኣብ ሓዘን ንዝነበሩ ክልተ ይሕዋት ዝተዛረቡ ንመልከት ትንሣኤን ህይወትን ኣነ በኣይ ዝኣምን ብህይወት ይነብር እዩ ዝበለ እዚ ዝኣምን ብህይወት ክነብር እዩ ብዝብል ኩነታት ዘሎ ቃል ኪዳን ሓደ ኣማኒ ብናይ ሳምቡዕ ሕማም እንተሞይቱስ እዚ ምስ ጉድኣቱ ዘይራኸብ እዩ ብኢድ ሰብ እንተሞተስ እዚ ኣግባብ ዘይብሉ እዩ ብናይ ባዕሎም ኢድ ህይወቶም እንተጥፍኡስ እዚ እውን ተኾነ ተመሳሳሊ እዩ ኣታመዋቲ ሓመድካ ተራግፈሉ መንገዲ ምስ ቃል ኪዳን ናይ ክርስቶስ ናይ ትንሣኤ ህይወት ዘራኽብ የብሉን ካብ መጠን ንላዕሊ መድሃኒት ብምውሳድ ወላ ሙት ወይ ከዓ ኣብ ናይ ታይታኒክ ውሽጢ ኮይንካ ስጠም በኣይ ዝኣምን ብህይወት ክነብር እዩ ኢሉ እዩ ሓደ ንምንታይ ነፍሶም የጥፍኡ ምኽንያቱ ንዝፈትዎም ንምርዳእ ዘሸግሩ ኮይኖም ይኾኑ ሓደ ብዝተፈላለዩ ሰባት ይቁጥዑ ሓደ ከዓ ነፍስኻ ምጥፋእ ምልክቱ ብዘይስተውዕሉ ሰባት ይበሳጨው ክርስቶስ ግን ከምዚ ኣይኮነን ብክርስቶስ ብሞትም ኮነ ብህይወትም ኩነኔ የለን ኣብኡ ዘሎ ናብ ተስፋ ዝመርሕ ፍቕሪ ጥራይ እዩ ጽሑፍ እዩ ሮሜ 8 ጠቕሲ 37 ክሳዕ 39 ሞት ኮነ ወይ ህይወት መላእኽቲ ኾኑ ወይ ገዛእቲ ዘሎ ኾነ ወይ ዝመጽእ ወይ ሓይልታት ልዕል ዝበለ ኾነ ወይ ትሕት ዝበለ ካልእ ፍጥረት እውን እንተኾነ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርዲጸ ኣለኹ እሞ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና ምዕራፍ 38 ይቕጽል